ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ዝዓዘዘ ሰላምታና ይብጻሕኩም ክቡራት ተኸታተልትና። ንሎሚ ዝበልናዮም ዜናታት ስፖርት እንሆ ይስዕቡ። ንምሉእ ምክትታልኩም ኣቐዲምና ብኽብሪ ንዕድም። ኣብ ሲነማ ሰመረ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ዳዊት የማነ ሻምፒዮን ቅድድም ብሽክለታ ኤርትራ 2021። ብዓርቢ 25 ሰነ ዝጀመረ ሻምፒዮን ቅድድም ብሽክለታ ኤርትራ ብሰንበት 27 ሰነ ብውዕውዕ መንፈስ ምዝዛሙ ዝዝከር እዩ። እቲ ናይ ሳልሳይ መዓልቲ ውድድር 155 ኪሎ ሜተር ዝሸፈነ ኮይኑ፣ ካብ ሰላዕ ዳዕሮ ክልተ ግዜ መንደፈራ በጺሕካ ናይ ምምላስ እዩ ነይሩ። እቲ ውድድር ብኹሉ መለክዒታት ሓያልን ጉጅለታት ዝተፈጥሮኦን ብምንባሩ ከኣ መሳጥነቱ ልዑል ነይሩ። በዚ መሰረት ኣብ ውድድር ሻምፒዮን ቅድድም ብሽክለታ 2021 ምስ ክለብ ኣስቤኮ ኮይኑ ዝቀዳደም ዳዊት የማነ ሻምፒዮን ብምዃን ንናይ ሎሚ ዓመት ቅድድም ተዓዊቱሉ ኣሎ። ምስ ክለብ ኣስታና ዝቀዳደም መርሃዊ ቅዱስ ካልኣይ ክወጽእ እንከሎ፣ ምስ ክለብ ትሬንጋኑ ዝወዳደር መትከል ኢዮብ ድማ ሳልሳይ ብምዃን ተዓወትቲ ኮይኖም ኣለዉ። ኣብ ናይ ትሕቲ 23 ዓመት ድማ ተቐዳደምቲ ኤፍሬም ገብረሂወት ካብ ክለብ ሰምበል ቀዳማይ ብምውጻእ ሻምፒዮን ኤርትራ ትሕቲ 23 ዓመት ክኸውን እንከሎ፣ ጴጥሮስ መንግስ ካብ ክለብ ኤሪቴል ካልኣይ፣ ሃገር ዓንደሚካኤል ካብ ክለብ ኤሪቴል ድማ ሳልሳይ ደረጃ ብምሓዝ ተዓወትቲ ኮይኖም ኣለዉ። ሰለስቲኦም ዕዉታት ናይ ትሕቲ 23 ዓመት ዕድሚኦም 19 ዓመት እዩ። ዘንጸባረቕዎ ብቕዓት ድማ መዘና ኣይነበሮን። ተስፋ ሃገር ንተካእቲ ቀዳሞት ተቐዳደምትን ምዃኖም ድማ ኣመስኪሮም እዮም። ብቐዳም ብናይ ጽርግያ ውድድር ዝቐጸለ ሻምፒዮን ኤርትራ ተቐዳዳሚት ክለብ ጋላ ነፍሒ ብስራት ገብረመስቀል ሻምፒዮን ኤርትራ 2021 ብደቂ ኣንስትዮ ኮይና ተዓዊታ። ዓበይትን ትሕቲ 23 ዓመትን ደቂ ኣንስትዮ ካብ ሰላዕ ዳዕሮ ተበጊሰን መንደፈራ ብምብጻሕ 85.6 ኪሎ ሜተር ዝሸፈነ ውድድር እየን ኣካይደን። ነቲ ዝተዳለወ ርሕቀት ተቐዳዳሚት ብስራት ገብረመስቀል ብ2 ሰዓት 52 ደቃይቕን 8 ካልኢትን መዛዘሚ ሕንጻጽ ብምርጋጽ ክብሪ ሻምፒዮንነት ተጓናጺፋ። ተቐዳዳሚት ክለብ ደንደን ኣድያም ዳዊት 5 ካልኢት ድሒራ ካልኣይቲ ክትኣቱ እንከላ፣ ጓል ጋንታኣ ንብስራት ኣድያም ተስፋማርያም ድማ 32 ካልኢታት ተፈንቲታ ሳልሳይ ደረጃ ሒዛ ኣላ። ስዒበን ቅሳነት ወልደሚካኤል ካብ ሰራይር ሳዋ፣ ዮርዳኖስ ርእሶም ካብ ደንደን፣ ዳናይት ፍጹም ካብ ደንደን፣ ኣርሴማ ግርማይ ካብ ደንደን፣ ፌቨን ሃይለ ካብ ዓራግ፣ ብርኽቲ ፍስሃየ ካብ ዓራግ፣ ከምኡ ከኣ ቤትኤል ፍጹም ካብ ሰራይር ሳዋ ተመራሪሐን ካብ ራብዓይ ክሳብ 10ይ ንዘሎ ደረጃ ሒዘን። ኣብ ዕድመ ትሕቲ 23 ዓመት ኣድያም ዳዊት ቀዳመይቲ፣ ቅሳነት ወልደሚካኤልን ዮርዳኖስ ርእሶምን ድማ ካልኣይትን ሳልሰይትን ብምዃን ተዓዊተን። ብዘይካዚ ኣብ 1 ሰዓት 50 ኪሎ ሜተር ዝሸፈና ተቐዳደምቲ ማእከሎት ማለት ጁኒየር ደቂ ኣንስትዮ ሞናሊዛ ኣርኣያን ሱዛና ፍስሃየን ካብ ክለብ ዶብ ተመራሪሐን ቀዳመይትን ካልኣይትን ክኣትዋ እንከለዋ፣ ሳሮን ተኽለ ካብ ዓራግ ኣብ ሳልሳይ ደረጃ ተሰሪዓ። ኣብ ጁኒየር ደቂ ተባዕትዮ ንዝተሰርዓሎም ናይ 85.6 ኪሎ ሜተር ተቐዳዳማይ ክለብ ደንደን ጳውሎስ ገብረመስቀል ብ2 ሰዓት 8 ደቃይቕን 43 ካልኢትን ንመወዳድርቱ ብምቕዳም ተዓዊቱ። 1 ደቂቕን 12 ካልኢትን ዝተፈንተተ ተቐዳዳማይ ክለብ ዞባ ደቡብ ናሆም ክፍለ ካልኣይ ደረጃ ክሕዝ እንከሎ፣ ሳይሞን ገዛኢ ከኣ ካብ ክለብ ጽንዓት ሳልሳይ ደረጃ ብምሓዝ ናብ ፖድዮም ደይቡ። ቀጺሎም ዳንኤል በርሀ ካብ ኣስቤኮ፣ ሚልክያስ ቅዱስ ብውልቂ፣ ዓወት ኣማን ካብ ደንደን፣ ዩኤል ሃብተኣብ ካብ ኤሪቴል፣ ተመስገን ሰሎሙን ካብ ደንደን፣ ዮናስ ተኪኤ ብውልቂ፣ ሳሙኤል ተወልደ ካብ ሰምበል ከኣ ንደረጃ ራብዓይ ክሳብ 10ይ ሒዞሞ። ኣብ ሻምፒዮን ኤርትራ 2021 ሻምፒዮን ዘበለ ዳዊት የማነ ዘርኣዮ ብቕዓት ነቲ ብሕጂ ዝጽበዮ ዘሎ ትስፉው መጻኢ ዘመልከተ ምንባሩ ዘይሰሓት እዩ ነይሩ። እዚ ኸኣ ኣብ ውሽጢ ሃገር ተደቢቖም ዝዓብዩ ዘለዉ ንኣሽቱ ተካእቲ መንእሰያት ከም ዘለዉ ዘመስከረ፣ ከምኡ ድማ ነተን መንእሰያት ተቐዳደምቲ ዝሕብሕብኦም ዘለዋ ክለባት ውሽጢ ሃገር ሓበን ዝፈጠረን እዩ ነይሩ። ኣብ ቀዳማይ መዓልቲ ናይ ክሮኖሜተር ውድድር ካብ ዓበይቲ ተቐዳደምቲ ደቂ ተባዕትዮ መርሃዊ ቅዱስ ቀዳማይ፣ ኣብ ናይ ትሕቲ 23 ደቂ ተባዕትዮ ጴጥሮስ መንግስ ካብ ኤሪቴል ቀዳማይ፣ ኣብ ናይ ጁኒየር ድማ ሚልክያስ ቅዱስ ብውልቂ ቀዳማይ፣ ኣብ ኤሊት ደቂ ኣንስትዮ ኣድያም ተስፋኣለም ካብ ጋላ ነፍሒ ቀዳመይቲ፣ ኣብ ናይ ትሕቲ 23 ዓመት ደቂ ኣንስትዮ ዳናይት ፍጹም ካብ ደንደን ቀዳመይቲ፣ ኣብ ናይ ጁኒየር ሞናሊዛ ኣርኣያ ካብ ዞባ ደቡብ ቀዳመይቲ ምውጽኦም ይፍለጥ። ንመርሃዊ ቅዱስ ጎጎ ቅጫ ተበርኪትሉ። ኣብ ውድድር ሻምፒዮን ኤርትራ 2021 ኣንጸባራቒ ዓወት ዝዓተረ ምስ ክለብ ኣስታና ዝጻወት መርሃዊ ቅዱስ ተዓዊቱ ገዝኡ ምስ ተመልሰ ካብ ወላዲቱ ጎጎ ተበርኪትሉ ኣሎ። እዛ እትስዕብ ስእሊ ነዚ ክንብሎ ዝጸናሕና እተራጉድ ኮይና፣ መርሃዊ ነታ ብወላዲቱ ዝተበርከተትሉ ጎጎ ምስ ንእሽቶ ሓውን ምስ ወላዲኡን ብምዃን ብሕጉስ መንፈስ እናተቐበላ እተርኢ እያ። መርሃዊ ቅዱስ ኣብ መዛዘምን ሳልሳይ መድረኽ ሻምፒዮን 2021 ድማ ንዳዊት የማነ ተኸቲሉ ካልኣይ ከም ዝወጽእ ዝፍለጥ እዩ። ብዘይካዚ ኣብቲ ውድድር ሓው መርሃዊ ቅዱስ ሚልክያስ ቅዱስ እውን ኣብ ውድድር ክሮኖሜተር ጁኒየር ደቂ ተባዕትዮ ብውልቂ ብምስታፍ ቀዳማይ ደረጃ ሒዙ እዩ። ወላዲ እዞም ክልተ ሃበርም ዝኾነ ኣቶ ቅዱስ መግለጺ ሓጎሱ ንደቁ ሕሩድ ገይሩ ከም ዝጋበዞም እውን ተፈሊጡ ኣሎ። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሊዮኔል ሜሲ ኣብ ባርሳ ክጸንሕ ወሲኑ። ሊዮኔል ሜሲ ድሕሪ ናይ ነዊሕ ግዜ ክርክር ብውሕዱ ናይ 2 ዓመታት መዕለቢኡ ተፈሊጡ ኣሎ። ብመሰረት መርበባት ስፖርት ሜሲ ክሳብ 2023 ማለት ን2 ዓመታት ምስ ባርሳ ዘጽንሖ ሓድሽ ውዕል ከቲሙ ከም ዘሎ ይሕበር ኣሎ። እዚ ሓድሽ ውዕል ንባርሳ ብሓፈሻ ንፕረዚደንት እታ ክለብ ላፖርተ ድማ ብፍላይ ዓቢ ሓጎስ ፈጢሩ ከም ዘሎ ተፈሊጡ። ንሃገሩ ወኪሉ ኣብ ኮፓ ኣሜሪካ ንምስታፍ ናብ ሃገረ ብራዚል ዝኸደን ዝሓለፈ ሰሙን ካብ በዓልቲ ቤቱን ሰለስተ ደቁን ተፈልዩ መበል 34 ዓመተ ልደቱ ዘብዓለን ሜሲ፣ ዝሓለፈ ዓመት ካብ ባርሳ ክወጽእ ከም ዝደሊ ድሕሪ ምሕባሩ፣ ኣብታ ክለብን ኣብ ማሕበር ኩዕሶ እግሪ ዓለምን ሓያል ነውጺ ፈጢሩ ነይሩ እዩ። ብፍላይ ንዕኡ ንምግዛእ ዝተተመነ ዋጋ 700 ሚልዮን ዩሮ ብምብጽሑ፣ ንዕዳጋታት ተጻወትቲ ናብ ሕማቕ ዝመርሕ እዩ ተባሂሉ ኣካታዒ ኣርእስቲ ፈጢሩ ነይሩ እዩ። ዓቕሚ ገንዘብ ከም ዘለወን ዝግለጻ ፒኤስጂን ማንቸስተር ሲቲን እውን ነቲ ሽዱሽተ ግዜ ሽልማት ባሎን ዲኦር ዝዓተረ ኮኾብ ናይ ዓለምና ተጻዋታይ ክዕድግኦ ከም ዝደልያ ኣብቲ ሽዑ እዋን ኣፍሊጠን እየን። እንተኾነ ክሳብ ሕጂ ተባዕ ስጉምቲ ወሲዳ ነቲ ተጻዋታይ ንምዕዳግ ዝተበገሰት ክለብ ኣይነበረትን። በዚ ድማ እዩ መጻኢ ሜሲ ክሳብ ሕጂ ኣካታዒ ኮይኑ ጸኒሑ። ናይ ኣስታት 1 ቢልዮን ዩሮ ዕዳ ከም ዘለዋ እትንገር ባርሳ፣ ነቲ ሰሙናዊ 550,000 ፓውንድ እትኸፍሎ ሜሲ፣ ሕጂ እውን ካብቲ ዘላቶ ዓዘቕቲ ስዕረት ኣውጺኡ ተወሰኽቲ ዓወታት ንኸጨብጣ ልዑል ተስፋ ኣንቢራ ኣላ። ኣጥቃዓይ ማንቸስተር ሲቲ ወዲ ሃገሩ ንሜሲ ሴርጂዮ ኣጉዌሮ፣ ኣጥቃዓይ ሊዮን ሜምፊስ ደፓይ፣ ከምኡ ድማ ተኸላኻላይ ማንቸስተር ሲቲ ኤሪክ ጋርሽያ ኣብዚ ዓመት እዚ ብነጻ ምስግጋር ናብ ባርሳ ዝመጹ ሰለስተ ተጻወትቲ ኮይኖም ኣለዉ። ብዘይካዚ ባርሳ ንኮኾብ ሪያል ቤቲስ ኤሜርሰን ሮያል ብ7.8 ሚልዮን ናብ መሳርዓ ከተምጽኦ ትህቅን ከም ዘላ ተፈሊጡ ኣሎ። ተወሰኽቲ ዜናታት። ውድድር ዩሮ ኣብ ፍርቂ መንገዲ እዩ በጺሑ ዝርከብ። ብቐዳም ዴንማርክን ኢጣልያን ናብ ዝቕጽል ዙር ምሕላፈን ከረጋግጻ እንከለዋ፣ ብሰንበት ድማ ቸክ ሪፓብሊክን ቤልጁምን ንመጋጥምተን ብምርታዕ ተጸንቢረንአን ኣለዋ። ቸክ ሪፓብሊክ ንኔዘርላንድስ 2-0 ድሂኻ ካብቲ ውድድር ክትግልፋ ብምኽኣላ ንብዙሓት ተንተንቲ ስፖርት ምውሓጥ እዩ ኣብይዎም ዘሎ። ሃገራዊት ጋንታ ቤልጁም ዝመጽእ 2 ሓምለ ምስ ኢጣልያ ኣብ ግጥም ርብዒ ፍጻሜ ክትራኸብ እያ። እዚ ጸወታ እዚ ናይ ሞት ግጥም ተባሂሉ ብብዙሓት ኣፍቀርቲ ስፖርት ከሎ ጌና ብዓቢ ሃንቀውታ ክከታተልዎ ተቐሲቦም ኣለዉ። ቸክ ሪፓብሊክ ድማ ዝመጽእ 3 ሓምለ ምስ ዴንማርክ ክትጠማጠም እያ። ተጻወትቲ ዴንማርክ ወዲ ጋንትኦም ክሪስቲያን ኤሪክሰን ቅድሚ ገለ መዓልታት ኣንጻር ፊንላንድ እናተጻወተ እንከሎ ድሕሪ ዘጋጠሞ ንማሕበረ ስፖርት ኤውሮጳ ዘሰንበደ ሕማም ልቢ፣ ሎሚ ዓመት ጽዋእ ብምዕታር ክንድብሶ ኣለና ዝብል ኒሕ ተዓጢቖም እዮም ስኖም ብምንካስ ንቕድሚት ዝግስግሱ ዘለዉ። ሎሚ ሶኒ እምበኣር ግጥማት ዩሮ ቀጺሉ ከምሲ እዩ። ክሮኤሽያ ምስ ስጳኛ፣ ፈረንሳ ድማ ምስ ስዊዘርላንድ ዝራኸባሉ ግጥም። ጽባሕ ሰሉስ ምሸት ድማ እቲ ንብዙሓት ኣፍቀርቲ ስፖርት ኣፎም ማይ ኣምሊእዎም ዘሎ ኣብ መንጎ እንግሊዝን ጀርመንን ዝካየድ ከቢድ ግጥም ክህሉ እዩ። ናይ ቅድም ኮኸብ ኣጥቃዓይ ባርሴሎና ሳሙኤል ኤቶ፣ ባርሴሎና ነቲ ሪያል ማድሪድ ዘፋነወቶ ስጳኛዊ ሰርጂዮ ራሞስ ከተፈርሞ ተማሕጺኑ። ኣብዚ እዋን ወዲ 35 ዓመት ኮይኑ ዘሎ ራሞስ፣ ምስ ማድሪድ ን16 ዓመታት ድሕሪ ምጉዓዙን ምስታ ጋንታ ትሽዓተ ዋናጩ ድሕሪ ምዕታሩን እዩ ብወለንትኡ ዝገድፋ ዘሎ። መዝነት ሓለቓ ጋንታ ሒዙ ኣብ መስመር ምክልኻል ክስለፍ ዝጸንሐ ራሞስ፣ ኣንጻር ባርሳ ኣብ ዘካየዶ ግጥማት ብዙሕ ቅያታት ሰሪሑ እዩ። ሓሙሽተ ግዜ ብቀይሕ ካርድ ተባሪሩ፣ ሓሙሽተ ግዜ ድማ ሸቶ ኣቑጺሩ። ራሞስ ውዕሉ ብሓደ ዓመት ከናውሕ ካብ ማድሪድ ሕቶ ቀሪቡሉ ከም ዝነበረ ብምሕባር፣ ነቲ ሕቶ ምስ ተቐበሎ ግን እታ ጋንታ ሃንደበት ሓሳባ ከም ዝቐየረት እዩ ዝሕበር። በዚ ድማ ክወጽእ ከም ዝተገደደ ይገልጽ። ዓባይ ፈረንሳዊት ክለብ PSG ከኣ ኣብ ልዕሊኡ ተገዳስነት ኣርእያ ኣላ። ተኸላኻላይ ሃገራዊት ጋንታ እንግሊዝን ክለብ ማንቸስተር ዩናይትድን ዝኾነ ሃሪ ማጉዌር ኣብታ ሃገሩ ኣንጻር ጀርመን ጽበያ ዘሎ ናይ ሞት ግጥም ሜሰን ማውንትን ቤን ቺልወልን ናይ ምስላፍ ተኽእሎኦም ዳርጋ ርጉጽ ምዃኑ ሓቢሩ። እቲ ሓለቓ ጋንታ ማንቸስተር ዩናይትድ ዝኾነ እንግሊዛዊ ነዚ ዝብል ዘሎ፣ ክልቲኦም ከዋኽብቲ ተጻወትቲ ብኮሮና ተለኺፎም ከይኮኑ ብምስጋእ ን10 መዓልታት ክውሸቡን ክሳብ ውሸብኦም ዝውድኡ ንበይኖም ልምምድ ክገብሩን ተወሲኑሎም ኣብ ዘለወሉ እዋን እዩ። ሕጂ ግን እቲ ናይ ውሸባ ግዜኦም ዝመጽእ ሶኒ ዘብቅዕ ብምዃኑ፣ እሞ ድማ ዛጊት ዝኾነ ናይቲ ቫይረስ ምልክት ከርእዩ ብዘይምኽኣሎም፣ ኣብቲ ኣንጻር ጀርመን ዝግበር ጥምጥም ናይ ምስላፎም ተኽእሎ ዳርጋ ርጉጽ ኮይኑ ከም ዘሎ እዩ ማጉዌር ዝሕብር። እንግሊዝ ሓንቲ ካብተን ናብ ዝቕጽል ዙር ምሕላፈን ኣረጋጊጸን ዘለዋ 16 ሃገራት እያ። ቤልዥም ኣብ ውድድር ዩሮ ነቲ ዓሚ ዘውዲ ዝደፍአት ፖርቱጋል 1-0 ገሊፋ ናብ ዝቕጽል ዙር ድሕሪ ምሕላፋ፣ መመሊሱ እናደመቐ ዝመጽእ ዘሎ ኮኾብ ኣጥቃዓያ ሉካኩ ንሮናልዶ ብብዝሒ ሸቶታት ክበልጾ ቀሪቡ ኣሎ። ኣብ ውድድር ዩሮ ሃትሪክ ብምስራሕ ነቲ ብኢራናዊ ዓሊ ዳኤይ ተታሒዙ ዘሎ ናይ ዓለምና ሪከርድ ብዝሒ ሸቶታት ክሰብሮ ሓሊኑ ዝነበረ ሮናልዶ፣ ሃገሩ ብቤልጁም ተሳዒራ ካብቲ ውድድር ድሕሪ ምግላፋ ኣብ ከቢድ ሓዘን እዩ ኣትዩ ዘሎ። በንጻሩ ድማ ወዲ 27 ዓመት ሉካኩ ኣብ ውድድር ዩሮ ዛጊት ሰለስተ ሸቶታት ብምቑጻር ካልኣይ ዝለዓለ ኣመዝጋቢ ሸቶ ኮይኑ ንሮናልዶ ይስዕቦ ኣሎ። ሮናልዶ ዋላ እኳ ኣብቲ ውድድር ሓሙሽተ ሸቶታት ከመዝግብ እንተኸኣለ፣ ብሕጂ ናይ ምጽዋት ዕድል ስለ ዘይብሉ ግን ሉካኩ ብሕጂ ኣብ ዘካይዶ ግጥማት ተወሰኽቲ ሸቶታት ብምምዝጋብ ንሮናልዶ በሊጹ ተዓዋቲ ወርቂ ጫማ ናይቲ ውድድር ክኸውን ሰፊሕ ተኽእሎ ከም ዘለዎ እዩ ዝግለጽ ዘሎ። ሉካኩ ኣብ 97 ኣህጉራዊ ግጥማት 63 ሸቶታት ከመዝግብ እንከሎ፣ ሮናልዶ ድማ ኣብ 179 ኣህጉራዊ ግጥማት 109 ሸቶታት ክቑጽር ክኢሉ ኣሎ። ቤልጁም ብኩነታት መጉዳእቲ ክልተ ብሉጻት ከዋኽብቲ ተጻወትታ ኣዝያ ተሻቒላ ከም ዘላ ይሕበር ኣሎ። እታ ኣብ ውድድር ዩሮ ብዓወት እትግስግስ ዘላ ሃገራዊት ጋንታ፣ ዝሓለፈ ሰንበት ምሸት ኣንጻር ፖርቱጋል ኣብ ዘካየደቶ ግጥም እዩ ኬቨን ደብሩይነን ኤደን ሃዛርድን መጉዳእቲ ኣጋጢምዎም። መጉዳእቶም ክሳብ ክንደይ ካብ ጸወታ ከርሕቖም ከም ዝኽእል ንምፍላጥ ድማ፣ ን48 ሰዓታት ከብዳ ሓቒፋ ውጽኢት ሕክምንኦም ክትጽበ ተቐሲባ ኣላ። ደብሩይነ ኣብ ዓንካር ዓንካሪትኡ ክህረም እንከሎ፣ ሃዛርድ ድማ ኣብ የማናይ ሓላኺትኡ ብዘጋጠሞ መጉዳእቲ ንደብሩይነ ተኸቲሉ ካብ ሜዳ ክወጽእ ተራእዩ። ክልቲኦም ወሰንቲ ተጻወትቲ ቀልጢፎም ሓውዮም ናብ ጸወታ ምስ ዘይምለሱ፣ ቤልጁም ኣብቲ ዝጽበያ ዘሎ ግጥም ከቢድ ሃጓፍ ከጋጥማ ምዃኑ ተንተንቲ ስፖርት ክሕብሩ እንከለዉ፣ ኣሰልጣኒኣ ሮቤርቶ ማርቲነስ ብኩነታቶም ድቃስ ስኢኑ ምህላዉ ጋዜጣታት እታ ሃገር ይጽብጽባ ኣለዋ። ኣብ ውድድር ኮፓ ኣሜሪካ ኣብ ካልኣይ ምድብ ተመዲባ ዘላ ብራዚል 100 ሚእታዊት ዓወት እናመዝገበት ክትከዶ ዝጸንሐት ጉዕዞ ብኤኳዶር ተኾሊፉ። ክልቲኤን ሃገራውያን ጋንታታት ናብ ረብዒ ፍጻመ ውድድር ኮፓ ኣሜሪካ ንምሕላፍ ብሰንበት ኣብ ዘካየድኦ ውድድር ማዕረ 1-1 እየን ተፈላለየን። በዚ ድማ ሃገራዊት ጋንታ ብራዚል ኣብ 11 ተኸታታሊ ግጥማት ዘመዝገበቶ ዓወታት ክስእኖ ተቐሲባ ኣላ። ብራዚል ኣብቲ ኣብ ጥርሑ ስቴድዮም ዘካየደቶ ግጥም ንኔይማር፣ ጋብሪኤል ጀሱስን ቲያጎ ሲልቫን ዝርከብዎም ተጻወትታ ከተዕርፎም እያ መሪጻ። ክልቲኤን ሃገራት ማዕረ ብምፍላየን ናብ ዝቕጽል ርብዒ ፍጻሜ ምሕላፈን ኣረጋጊጸን ንመጋጥምተን ይጽበያ ኣለዋ። ኣብቲ ምድብ ተደላዲላ ዘላ ፔሩ እውን ንቬንዙዌላ 1-0 ብምርታዓ ኣሰር ብራዚል፣ ኤኳዶርን ኮሎምቢያን ብምስዓብ ናብ ዝቕጽል ዙር ርብዒ ፍጻሜ ሰጊራ ኣላ። ብራዚል ኣብ ሕዳር 2019 ብኣርጀንቲና 1-0 ካብ እትሰዓር ንደሓር ዝኾነ ስዕረት ከይቀመሰት እያ እትምርሽ ዘላ። ኣስቶን ቪላ እናከፋፈለ ንዘጥቅዕ ውልዶ ተጻዋታይ ኣርሰናል ኤሚለ ሲሚዝ ንምፍራም 30 ሚልዮን ፓውንድ ከም ዘቕረበት ኣፍሊጣ። እታ ጋንታ እቲ ወዲ 20 ዓመት እንግሊዛዊ ኣከፋፋሊ ሓንሳብ ኣብ ዓይና ምስ ኣተወ ፈጺሙ ምልጋስ ኣብይዋ ከም ዘሎ ብምሕባር ኣብ ሜዳኣ ንኽትሪኦ ተስፋ ከይቆረጸት ትጽዕር ከም ዘላ ገሊጻ። ቪላ ኣቐዲማ ነቲ ተጻዋታይ ንምውናን 25 ሚልዮን ፓውንድ እያ ቀሪባ ነይራ። ብኣርሰናል ምስ ተነጽገ ግና 5 ሚልዮን ብምውሳኽ 30 ሚልዮን ፓውንድ ሒዛ ማዕጾ ኣርሰናል ትኹሕኩሕ ኣላ። ኮይኑ ግና ሕጂ እውን ኣርሰናል ንሕቶ ናይታ ጋንታ ከም ዘይተቐበለቶ እዩ ዝሕበር ዘሎ። ኣርሰናል ንስሚዝ ገና ወዲ 10 ዓመት እንከሎ እያ ምስኣ ጸንቢራቶ። ክሳብ ሕጂ ድማ ኣብ 33 ግጥማት ማልያኣ ለቢሱ ብምጽዋት ኣርባዕተ ሸቶታት ከመዝግበላ ክኢሉ ኣሎ። ማንቸስተር ዩናይትድ ንወዲ 18 ዓመት ትስፉው ኣከፋፋሊ ክለብ ሬንስ ዝኾነ ኤድዋርዶ ካማቪንጋ ተጣይቐሉ ከም ዘላ ተሓቢሩ። እታ እንግሊዛዊት ጋንታ ነቲ ፈረንሳዊ ተኸላኻሊ ንምፍራም ምስ ወከልቱ እያ ትዘራረብ ዘላ። እቲ ተጻዋታይ ኣብ ሃገራዊት ጋንትኡ ተሰሊፉ ኣብ ውድድር ዩሮ ብሉጽ ምንቅስቓስ የርኢ ኣብ ዘለወሉ እዋን እያ ዩናይትድ ከተፈርሞ ትጓየ ዘላ። ፒኤስጂ እውን ኣብ ልዕሊኡ ልዑል ተገዳስነት ተርኢ ብምህላዋ፣ እቲ ምስ ክለቡ ናይ ሓደ ዓመት ውዕል ጥራይ ተሪፍዎ ዘሎ ተጻዋታይ መዓልብኡ ኣበይ ከም ዝኸውን ንምግማቱ ኣጸጋሚ ኮይኑ ኣሎ። ኮይኑ ግና ሬንስ ነቲ ተጻዋታይ ካብ ውዕሉ ኣእኪሉ ብነጻ ተፋንዎ ኣብዚ ክራማት እዚ ክሸጦ መሪጻ ብምህላዋ ናብ ሓዲኤን ክለባት ከየምርሐ ከም ዘይተርፍ ርጉጽ ኮይኑ ኣሎ። ማንቸስተር ዩናይትድ ነቲ ካብ ነዊሕ ግዜ ኣትሒዙ ውናኣ ሰሊብዋ ዝጸንሐ ኣከፋፋሊ ቦሩስያ ዶርትመንድ ጃዶን ሳንቾ እውን ኣብዚ ሰሙን እዚ ብ77 ሚልዮን ፓውንድ ወጻኢታት ከተፈርሞ ወዲኣ ከም ዘላ እዩ ዝንገረላ ዘሎ። ፍቱዋት ተኸታተልትና፣ ንሎሚ ዝበልናዮ ትሕዝቶ ዜናታት ስፖርት ኣብዚ ዛዚምና ኣለና። ናይ ወትሩ ምክትታልኩም፣ ምትብባዕኩምን ነቐፌታኹምን እናተላበና ብወገንና ክንፋነወኩም። ኣብ ሲኔማ ሰመረ።